ዕዙዝ ሰላምታና ተቐበሉ። ኣብ ርሑቕን ቀረባን ኮይንኩም ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ናይ ሰዓት 9 ዜና ሒዘልኩም ቀሪበ ኣለኹ። ኣንባቢ ሳምሶን ሃይለ። ምክትታልኩም እናዓደምኩ ድማ ቀንዲ ነጥብታቱ እስዕብ። ላዕለዋይ ልኡኽ ኤርትራ መልእኽቲ ፕረዚደንት ኢሳያስ ናብ ፕረዚደንት ሳልቫ ኪር ኣብጺሖም። ተምሃሮ 11 ክፍሊ ዞባ ማእከል ሳዋ ወሪዶም። ስነ ስርዓት ቀብሪ ብፁዕ ሊቀ ጳጳስ ኣቡነ ሰላማ ተፈጺሙ። ኣብ ሱዳን መሰጋገሪ እዋን ዝመርሕ ልኡላዊ ባይቶ ተመስሪቱ። ኣውስትራልያ ኣብ ወሽመጥ ዓረብ ክቐውም ተወጢኑ ኣብ ዘሎ ልፍንታዊ ሓይሊ ክትጽንበር ወሲና። ኣሜሪካን ቱርክን ኣብ ሶርያ ዝገብርኦ ዘለዋ ወተሃደራዊ ምትእትታው ከቋርጽኦ ጻውዒት ቀሪቡ። ዜና ብዝርዝር። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ሎሚ 21 ነሓሰ መልእኽቲ ፕረዚደንት ኢሳያስ ኣፈወርቂ ናብ ፕረዚደንት ሪፓብሊክ ደቡብ ሱዳን ሳልቫ ኪር ማያርዲት ኣብጺሑ። መልእኽቲ ፕረዚደንት ኢሳያስ ኣብ ምሕያል ክልተኣዊ ዝምድናን ሽርክነታዊ ምትሕብባርን ዞባዊ ውህደትን ጥምረትን ከምኡውን ሓባራዊ ኣገዳስነት ዘለዎም ጉዳያት ዘተኮረ እዩ። ኣብቲ ኣብ ጁባ ዝተኻየደ ርክብ ፕረዚደንት ሳልቫ ኪር ንጸኒሕን ጽኑዕን መርገጺ ኤርትራ ኣብ ጉዳይ ደቡብ ሱዳን ድሕሪ ምምጓስ ንትሕዝቶ መልእኽቲ ፕረዚደንት ኢሳያስ ብምሉእ ከም እተቐበሎ ኣረጋጊጹ። ክልቲኦም ወገናት ብተወሳኺ ክልተኣውን ዞባውን ዝምድናን ውህደትን ንምዕዛዝ ትግባረ ትሕዝቶ እቲ መልእኽቲ ንምርግጋጽ ዘኽእል ኣልያ ክወጽእ ተሰማሚዖም። እዚ ከምዚ ኢሉ እንከሎ ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ መልእኽቲ ፕረዚደንት ኢሳያስ ናብ ሓድሽ ዝተመርጸ ኣቦ ወንበር ልኡላዊ ባይቶ ሱዳን ንምብጻሕ ናብ ካርቱም ኣምሪሑ ኣሎ። ተምሃሮ 11 ክፍሊ ዞባ ማእከል ናይ 12 ክፍሊ ትምህርቶም ኣብ ቤት ትምህርቲ ዋርሳይ ይከኣሎ ንምቕጻልን ኣብ መበል 33 ዙርያ ሃገራዊ ኣገልግሎት ግቡኦም ንምፍጻምን ሎሚ 21 ነሓሰ ናብ ሳዋ ወሪዶም። ወኪል ኤሪና ቢንያም ፍስሓጽዮን ዘዳለዎ ዜናዊ ጸብጻብ ሚካኤል ሓድጉ ከንብቦ እዩ። እዞም ኣብ ዞባ ማእከል ካብ ዝርከባ 17 ናይ ካልኣይ ደረጃ ኣብያተ ትምህርቲ ብ120 ኣውቶቡሳት ናብ ሳዋ ዝተበገሱ ልዕሊ 4000 ተምሃሮ 11 ክፍሊ ቀዳማይ እብረ ናይ ጠቕላላ ተምሃሮ ኮይኖም፣ እቶም ዝተረፉ ኣስታት 2000 ተምሃሮ ሓሙሽተ ኣብያተ ትምህርቲ ዝመጽእ ቀዳም 24 ነሓሰ ክወርዱ ምዃኖም ተፈሊጡ ኣሎ። ኣብቲ ናይ ምፍናው ስነ ስርዓት በሽሓት ዝቑጸር ህዝቢ ኣኣብ ዝተበገሰሉ ቦታታት ተረኺቡ ብዕልልታን ጣቕዒትን ኣፋንይዎም። ሓላፊ ጨንፈር ሚኒስትሪ ትምህርቲ ዞባ ማእከል መምህር በላይ ሃብተጋብር ንኤሪና ኣብ ዝሃቦ ሓበሬታ፣ ሎሚ ዓመት ብጠቕላላ ኣስታት 6000 ተምሃሮ ካብ 22 ኣብያተ ትምህርቲ ናብ ሳዋ ይወርዱ ከም ዘለዉ ብምጥቃስ፣ 51 ሚእታዊት ደቂ ኣንስትዮ ምዃነን ገሊጹ። ምስአን ዝኸዱ ግምሳሕራት ጋራጅ ክኸይድ ኣለዎ። ንተምሃሮ ሰንዮም ዝኸዱ ትራፊክ ክኸውን ኣለዎ። ስጋዕ ድዮም ፖሊስ ኤርትራ ኸኣ ንኹሉ እዚ መንገዲ ናይ ጥንቁላሓስ ዋላ ናይ ልቢ ትግራይ ይተሓዝ። ትራፊክ ከኣ ካብዚ ጀሚሩ ካብ ኣስመራ ስጋዕ ኣብታ ቦታኦም ዝበጽሑ ከኣ ኣሰንይዎም ይኸይድ። ኩሉ ምድላዋት ከኣ ኣምቡላንስ ከኣ ልዕሊ ኩሉ። ነዚ ኩሉ ዘዋህድ ከኣ ካብ ጨንፈር ሚኒስትሪ ትምህርቲ ዞባ ማእከል ኣወሃሃድቲ ይኸዱ። ስለዚ ልዕሊ 120 ማካይን ክኸዳ ከለዋ ኣሰንዮመን ይኸዱ። ናይ 2018 2019 ዓመተ ትምህርቲ መልቀቒ ፈተና 12 ክፍሊ ልዕሊ 50 ሚእታዊት ተምሃሮ ዞባ ማእከል መሕለፊ ነጥቢ ከም ዝረኸቡ ዝጠቐሰ መምህር በላይ፣ በጋጣሚ ጽምብል ብሩራዊ ኢዮቤልዩ ምጅማር ሃገራዊ ኣገልግሎት ኣብ ምብጋስ ንዘጋጠመ ምድንጓይ ተጠቒሞም፣ ተምሃሮኦም ኩሉ መዳያዊ ምድላዋት ከጻፍፉ ዕድል ከም ዝረኸቡ ብምሕባር፣ ከም ዝሓለፉ ዙርያታት ኣብ ትምህርቶም ካልእ ሃገራዊ ግቡኣቶምን ዕዉታት ኮይኖም ክወጹ ኣበርቲዖም ክጽዕሩ ተላብዩ። ንሕና ምስዚ ናይ ሳዋ መበል 25 ዓመት ዝነበረ ቁሩብ ስሕብ ስለ ዘበለ ግዜ ስለ ዝረኸብና፣ ተምሃሮ እቲ ዝተምሃርዎ ዝያዳ ንኽደግምዎ፣ ዝያዳ ክደልድልዎ ዕድል ረኺብና ኢና። ስለዚ ዳርጋ ክልተ ሰሙን እዮም ኣዕሪፎም እምበር፣ ስጋ ሕጂ ክመሃሩ እዮም ጸኒሖም፣ እቶም 11 ክፍሊ ንዋርሳይ ይከኣሎ ዝወርዱ። ተሳተፍቲ መበል 33 ዙርያ ሃገራዊ ኣገልግሎት ብወገኖም፣ ንሳዋ ዝወርድሉ ዘለዉ ዕላማ ብግቡእ ተገንዚቦም፣ ተማሂሮም፣ ሃገሮም ክሃንጹ ኣበርቲዖም ክሰርሑ ድሉዋት ምህላዎም ኣረጋጊጾም። ካብዚ ሓንጎልካ ተቐቢሎ ክኸይድ ኣለዎ። ሓንጎልካ ተዘይተቐቢሎ ኣብኡ ኣይምችኣካን እዩ። ጭንቀት ኣሎ፣ ሕማም ኣሎ። ስለዚ ካብዚ ተቐቢልካዮ ትኸይድ ኣለካ። ወለዲ ብወገኖም ደቆም ንሳዋ ከፋንዉ እንከለዉ ዝስምዖም ሓበን ልዑል ምዃኑ ብምሕባር፣ ከም ዝሓለፉ ኣሕዋቶም ተቐበልትን ተግበርትን ሕድሪ ከም ዝኾኑ ጽኑዕ እምነቶም ገሊጾም። ብሰላም ከም ዝኸድዎ ብሰላም ምጹና ኣብ ዓወቶም ኩሎም ወለዶም ኮይኖም ንሃገሮም ብሰላም ክመጽእ ምሉእ ተስፋ ኣለኒ። ባዕሉ እውን ናይ ባዕሉ ኒሕን ሓቦን ኣለዎ ከም ኣሕዋቱ። ብጣቕዒት ብዕልልታ ናይ ብሓቂ ኩሉ ብሓጎስ ወላዲ እናጣቕዐ ብሓጎስ ከይዱ። ተምሃሮ ድማ ከምዚ ክትርእይዎም ዝጸናሕኩም ኩሎም ኣቑጽልቲ ሒዞም እልል እናበሉ ብጽቡቕ ብሓጎስ እዮም ከይዶም ዘለዉ፣ ብሓጎስ ከኣ መለሱ። ተምሃሮ 11 ክፍሊ ዞባ ደቡብ ብ17 ነሓሰ፣ ተምሃሮ ዞባታት ሰሜናዊ ቀይሕ ባሕሪ፣ ደቡባዊ ቀይሕ ባሕሪ፣ ዓንሰባን ጋሽ ባርካን ድማ ቅድሚኡ ኣብ ዝነበረ ዕለታት ብተመሳሳሊ ኣገባብን ድምቀትን ናብ ሳዋ ከም ዝወረዱ ዝዝከር እዩ። ስነ ስርዓት ቀብሪ ኣባል ቅዱስ ሲኖዶስ ኦርቶዶክስ ተዋህዶ ቤተ ክርስቲያን ኤርትራን ሊቀ ጳጳስ ሃገረ ስብከት ደቡብ መንደፈራን ብፁዕ ኣቡነ ሰላማ ብ20 ነሓሰ ሰዓት 3 ድሕሪ ቀትሪ ኣብ ገዳም ደብረ ሲና ቅድስቲ ማርያም ተፈጺሙ። ኣስከሬን ብፁዕነቶም ካብ መንበረ ፓትርያርክ ብብፁዓን ኣቦታት ተዓጂቡ ኣብ ቤተ ክርስቲያን ርእሰ ኣድባራት ደብረ ጽዮን ቅድስቲ ማርያም ኣስመራ ምስ ኣተወ፣ ሊቃውንቲ ስብሐተ እግዚኣብሔርን ጸሎተ ፍትሓትን ድሕሪ ምብጻሕ፣ ኣብ ቀጽሪ ናይታ ቤተ ክርስቲያን ሰለስተ ግዜ ዑደት ከም ዝገብር ተገይሩ። ብድሕርዚ ኣስከሬን ብፁዕ ሊቀ ጳጳስ ኣቡነ ሰላማ ብኽብሪ ተዓጂቡ ናብታ ንምሉእ ዕድሚኦም ዝዓበዩላ፣ ዝተማሃሩላ፣ ዘገልገሉዋን ብማዕርግ ጵጵስናውን ወኪሎም ዝተሾሙላን ጥንታዊት ገዳም ደብረ ሲና ቅድስቲ ማርያም ይምሪሑ። ኣብኡ ድማ ጸሎተ ቅዳሴ ድሕሪ ምክያድ ሓመድ ኣዳም ለቢሶም። ብዝሓደሮም ሕማም ብ18 ነሓሰ ኣብ መበል 92 ዓመቶም ዝዓረፉ ብፁዕ ሊቀ ጳጳስ ኣቡነ ሰላማ ብቕድስንኦም ዝተፈልጡ፣ ብጸሎቶም ዝረድኡ፣ ብፍቕሪ እግዚኣብሔር ዝተመልኡ፣ ካብ ፍቕረ ንዋይ ዝረሓቑ፣ ብልግስነት ዝዓበዩን ብትሩፍነቶም ዝልለዩን ምንባሮም ኣብቲ ስነ ስርዓት ዝተነበበ ታሪኽ ህይወቶም የነጽር። ብ16 ነሓሰ ዝተኸፍተ ሃገራዊ ፈስቲቫል ኤርትራ፣ ጽባሕ ሓሙስ 22 ነሓሰ ብዝካየድ ስነ ስርዓት ክዛዘም እዩ። ንሎሚ ኣብ ባህላዊ ምርኢትን ፍርያት ትካላትን ዘተኮረ ትሕዝቶ ኢና ከነቕርበልኩም። ፍርቱና ዓንዶም። ባህሊ ጽንዓት ብጽንዓት ኣብ ትሕቲ ዝብል ቴማ ኣብ ዝካየድ ዘሎ ሃገራዊ ፈስቲቫል ቀሪቡ ዘሎ ባህላዊ ምርኢትን ፍርያት ትካላትን ንብዙሕነት ባህሊ ህዝቢ ኤርትራን ኣብኡ ዘሎ ስኒትን ጽባቐን ዘንጸባርቕ ኮይኑ ከም ዝረኸብዎ ነጋድያን ገሊጾም። ፈስቲቫል ኣብ ርእሲ እቲ ንዘሎ ባህላዊ ጸጋታትን ታሪኻዊ ሓድግታትን ምስ ህዝቢ ምልላይ፣ ኣብ ምብርባር ከይተፈተሸ ዝጸንሐ እውን ዓቢ እጃም ከም ዘለዎ ዝጠቐሱ እቶም ወሃብቲ ርእይቶ፣ ዓመት መጸ ዝምዕርግ ትሕዝቶን ኣቀራርባን ናይዚ መርኣያ ከም ዝኾነ ብምሕባር፣ ከም መድረኽ ምውርራስ ቀጻሊ ምትብባዕን ወፍርን ክግበረሉ ኣዘኻኺሮም። ቀንዲ ዕላማና ቴማና፣ ከረን ቅድሚ 100 ዓመት እንታይ ትመስል ነይራ እንድዩ። ቀንዲ መጀመርያ እቲ ዕዳጋ ኣብዚ ኣለና። ኣብቲ ዕዳጋ ቅድሚ 100 ዓመት ጀሚሩ ክሳብ ሕጂ ዕዳጋ ዝሸያጠሉ ቦታ እታ ሕጂ ዕዳጋ ሶኒ ትበሃል። ኣብኣ ኮይና ኣብኡ ከኣ እቲ ህዝብና ዝሸቃቀጦ ዝነበረ ሽዑ እንታይ እንታይ ዓይነት ፍርያት ኣሎ ኣብዚ ክንቅርቦ ፈቲና ኣለና። ኣእካል ኣለና፣ ጥረምረ ኣለና፣ ናይ ቅብዓ እኽሊ ኣለዋና፣ ካልእ ፍረታት፣ ኣሕምልቲ፣ ኩሉ ዓይነት ኢና ቀሪብና ዘለና። ካብቲ ሽዑ ግዜ ጀሚሩ ክሳብ ሕጂ እውን እቲ ሕብረተሰብና ኣብ ዕዳጋ ዝሸቃቀጠለን ዘሎ። ብዓቢኡ ካብ ብፍሉይነት ዘምጸናየን እንታይ እየን ኣብዚ፣ እተን መበቆላውያን ኣግራብ ዝበሃላ ናይዚ ሃገር እሞ ከኣ ናብ ምጽናት ገጸን ከይደን ዘለዋ ክትክኣን ክበራበራን ስለ ዘለዋ፣ እዚአን ኣብ መደበር ፈልሲ ነዳልወን ኣለና እሞ ህዝቢ ክርእየን እሞ ክፈልጠን፣ ብድሕሪኡ ከኣ፣ ዝድለ ጎስጓስን ሓበሬታን ምስ ሃብና ኣብቲ ዝግበአን ቦታ ንሰን ዝሰማምዖ ቦታ ተኺልና እተን ዝጠፍኣና ዘለዋ ንምድሓን ኢልና ዝሓሰብናየን ኢና። እቲ እነምጽኦ ብመጽናዕቲ ተሰነየ ኮይኑ፣ ብግቡእ ተጸኒዑ፣ ናይ ቀደም ደርፍታት ከኣ ተበርቢሮም፣ ዝመጹ ታሪኻት እዮም። ምስ ታሪኻዊ ምትእስሳር ዘለዎ ኢና ነቕርቦ ማለት እዩ። ዓመት ዓመት ሕጂ እቲ ዓሚ ዘርኣናዮ ሎሚ ዓመት ኣይንደግሞን ኢና። እቲ መጀመርያ ዓመታት ዘርኣናዮ እውን ካብቲ ዝጀመርናሉ ግዜ ኣትሒዝና ሓድሽ ብመጽናዕቲ ዝመጸ እንተዘይኮይኑ እምበር፣ ስቕ ኢሉ ዝደጋገም ኣይኮነን። እቲ ዕላምኡ ኸዓ ዝዓበየ ዕላምኡ ኸዓ ሓደ ሃገራዊ ንግደት ምዃኑ ብዓብዩ። እዚ ንእሽተይ ተፈጢሩ ዘሎ ወለዶ ነቲ ናይ ቅድሚ ክንደይ ዓመታት ዝነበረ ዛንታ ኣይፈልጦን እዩ። ሕጂ እናፈለጦ ንኽኸይድ ተሰኒዱ ንኽጸንሕ ንዝመጽእ ወለዶ ግን ዓቢ ታሪኽ ስለ ዝኾነ ብኸምኡ መሰረት ሓድሽ ሓድሽ ተጸንዑ እናገበርና ኢና ነዚ ነዕምሮ። ፌስቲቫል ኣብ ሓደ ቀጽሪ ኮይንካ ምስ ምልእቲ ኤርትራን ህዝባን እትላለየሉ መድረኽ እዩ ዝበሉ እቶም ተዓዘብቲ፣ ብፍላይ ንቆልዑን መንእሰያትን ምስ ሕብረተሰቦምን ብዙሕነት ባህሎምን ንኽላለዩን ያታ ምንብባር ንኽሰርጾምን ዓቢ ዕድል ስለ ዝኾነ፣ ስድራ ቤታት ዓቢ ቆላሕታ ክህብኦ ከም ዝግባእ ገሊጾም። ብ16 ነሓሰ ዝተኸፍተ ሃገራዊ ፌስቲቫል 2019 ጽባሕ 22 ነሓሰ እዩ ክዛዘም። ኣብ ንኡስ ዞባ ሓጋዝ ወከልቲ ጥዕና ዓዲ፣ ኣመሓደርትን ኣነባበርትን ኮሚቴ ጥዕና፣ ከምኡውን ነበርትን ሓለፍቲ ኣካላት ሚኒስትርታትን ዝተሳተፍዎ ኣብ ምክልኻል ተመሓላለፍቲ ሕማማት ዘተኮረ ዋዕላ ብ17 ነሓሰ ተኻይዱ። ዕላማ እቲ ዋዕላ ኣብ ለበዳውያን ሕማማት ዝጸንሐ ትሑት መረዳእታ ምዕባይ፣ ብቐንዱ ድማ ብዛዕባ እቲ ብደረጃ ሃገር ካብ 1 ክሳብ 30 ዓመት ንዝዕድሚኦም ዜጋታት ክወሃብ መደብ ወጺኡሉ ዘሎ ክታበት ሃንቅጺ ንቕሓት ህዝብን ምብራኽ እዩ። ኣብቲ ንኡስ ዞባ ዘሰክፉ ሕማማት እኳ እንተዘይሃለዉ፣ ንዝኾነ እንተታት ቅድመ ምድላዋት ጌርካ ምጽናሕ ኣገዳሲ ምዃኑ ዝሓበረ ሓላፊ ጥዕና እቲ ንኡስ ዞባ ነርስ ገብረመስቀል ገብረሂወት፣ ህዝቢ ንዓወቲ ኣብ ዝመጽእ ወርሓት ሕዳርን ታሕሳስን ዝካየድ ወፍሪ ምትሕብባሩ ከዕዝዝ ኣዘኻኺሮም። ነርስ ገብረመስቀል ብተወሳኺ ብዛዕባ ጠንቅን ምልክታትን ሃንቅጺ፣ ኣገባብ ምክልኻሉን ምቁጽጻሩን ከምኡውን ክታበት ዝወሃበሉ ቦታታት መብርሂ ሂቦም። ኣብቲ ንኡስ ዞባ ሸፈነ ክታበት ህጻናት 80 ሚእታዊት፣ ቁጽሪ ኣብ ትካላት ጥዕና ዝሓርሳ ነፍሰ ጾራት 75 ሚእታዊት ከም ዝበጽሐ፣ ኮም ዝመርሖ ሓባራዊ ከባብያዊ ጽሬት ድማ ዝምስገን ገስጋስ ኣመዝጊቡ ከም ዘሎ ክፍለጥ ተኻኢሉ ኣሎ። ኣብ ንኡስ ዞባ ሓጋዝ ኣገልግሎት ዝህባ ሓሙሽተ ትካላት ጥዕናን ሓንቲ ኮማዊ ሆስፒታልን ኣለዋ። ነበርቲ ሓውሲ ከተማ ተኾምቢያ መስመር ባረንቱ ሽላሎ ብውሕጅ ዝተበላሸወ ጽርግያ ንምጽጋን ወፈራታት የካይዱ ኣለዉ። ነቲ ስራሕ ዝመርሑ ዘለዉ ኣብ ዝሃብዎ ሓበሬታ፣ እቲ ካብ ባረንቱ ንተኾምቢያ ሰንጢቑ ናብ ሽላሎ ዝሓልፍ መስመር ኣብ ግዜ ክራማት ብውሕጅ ስለ ዝተበታተኸ ብእምንን ምሩጽ ሓመድን ይምድመድ ከም ዘሎ ገሊጾም። ዛጊት ድማ ኣስታት 1.5 ኪሎ ሜተር ብኮማዊ ወፈራታት ከም እተጸገነ ክፍለጥ ተኻኢሉ ኣሎ። ነበርቲ ኣብ ዝሃብዎ ርእይቶ፣ እቲ ጽርግያ ዓመታዊ ብህዝቢ ግዝያዊ ፍታሕ ይግበረሉ እኳ እንተኾነ፣ ዓቢ መስመር ብምዃኑ ዝምልከቶ ኣካል ቆላሕታ ክገብረሉ ኣተሓሳሲቦም። ብ16 ነሓሰ ዝፈለመ ግጥማት ኮንፈደሬሽን ማእከላይን ምብራቕን ኣፍሪቃ ማለት ሴካፋ ትሕቲ 15 ዓመት ሎሚ ንሻድሻይ መዓልቱ ቀጺሉ ኣብ ዝወዓለሉ ክልተ ግጥማት ኣኣንጊዱ። ፈለማ ዝተጋጠማ ሃገራውያን ጋንታታት ደቡብ ሱዳንን ታንዛንያን እየን። እቲ ጸወታ ድማ ብዓወት ሃገራዊት ጋንታ ታንዛንያ 6-0 ተዛዚሙ። ኣብ ዝሰዓበ ካልኣይ ግጥም ድማ ሃገራዊት ጋንታ ሩዋንዳ ንሃገራዊት ጋንታ ኢትዮጵያ 3-0 ስዒራታ። ትማሊ ኣብ ዝተኻየደ ክልተ ግጥማት ኬንያን ቡሩንድን 1 ብ1 ክፈላለያ እንከለዋ፣ ኤርትራ ድማ ንሱዳን 6-0 ኣፋንያታ። ኤርትራ እተአንግዶ ዘላ ፈላሚ ውድድራት ሴካፋ ትሕቲ 15 ዓመት ክሳብ 31 ክቕጽል እዩ። ዜና ውሽጢ ሃገር ተዛዚሙ ኣሎ። ዝቕጽል ኣህጉራዊ ዜና እዩ። ኣብ ሱዳን መሰጋገሪ ወተሃደራዊ ባይቶን ልፍንቲ ተቓወምቲ ሓይልታትን ብዝኸተምዎ ታሪኻዊ ዝተባህለ ስምምዕ ንዝመጽእ 3 ዓመታትን 3 ወርሕን ናይ መሰጋገሪ እዋን ዝመርሕ ልኡላዊ ባይቶ ትማሊ 20 ነሓሰ ተመስሪቱ። እቲ ብሓሙሽተ ወተሃደራውያን ሰብ መዚ፣ ሓሙሽተ ሲቪልን ሓደ ክልቲኦም ወገናት ዝሰማምዑሉ ሲቪልን ዝቐውም ባይቶ፣ ፈለማ ን21 ኣዋርሕ ብኣቦ መንበር መሰጋገሪ ወተሃደራዊ ባይቶ ሌተናል ጀነራል ዓብደልፈታሕ ኣልቡርሃን፣ ኣብ ዝስዕብ 18 ኣዋርሕ ድማ ብሲቪል ክምራሕ እዩ። ኣቦ መንበርን ካልኦት ኣባላትን ናይቲ ልኡላዊ ባይቶ ድማ ሎሚ ቃለ መሓላ ብምፍጻም ፈላሚ ርክብ ከም ዘካየዱ ተገሊጹ። መሰጋገሪ ወተሃደራዊ ባይቶን ልፍንቲ ተቓወምቲ ሓይልታትን ብ17 ነሓሰ ኣብ ካርቱም ኣብ ናይ መወዳእታ ሰነድ ምቕርሐ ስልጣን መሰጋገሪ መንግስቲ ከም ዝኸተሙ ይዝከር። እዚ ናይ 39 ኣዋርሕ መሰጋገሪ እዋን ኣብ ሱዳን ናብ ሲቪላዊ ምሕደራ ንምስግጋር ዘኽእል ምርጫ ክካየድ እዩ። ኣውስትሬልያ ንኢራን ጸቕጢ ንምፍጣር ኣብ ወሽመጥ ዓረብ ክቐውም ተወጢኑ ኣብ ዘሎ ልፍንታዊ ወተሃደራዊ ሓይሊ ክትጽንበር ከም ዝወሰነት ብ21 ነሓሰ ኣፍሊጣ። ቀዳማይ ሚኒስተር ስኮት ማሪሰን ሃገሩ ከም ኣካል ናይቲ ውሳኔ ዓመተ 2019 ቅድሚ ምዝዛሙ ኣብ ኮለላ እትነጥፍ ነፋሪት ውግእ ናብቲ ዞባ ከም እትልእኽን ኣብ 2020 ድማ ነቲ ወፍሪ ከም እተስፍሖን ኣረዲኦም። ቀንዲ መቐናቕንቲ ኢራን ዝኾነት እስራኤል ነቲ ልፍንታዊ ሓይሊ ከም እትጽንበሮ ዝሓለፈ ሰሙን ድሕሪ ምሕባራ ካብ ኢራንን ዒራቕን ሓያል ተቓውሞ ከም ዝገጠማ ጸብጻባት ይጠቕሱ። ኣብቲ ዞባ ክቐውም ተወጢኑ ዘሎ ወተሃደራዊ ሓይሊ ነቲ ተኸሲቱ ዘሎ ወጥሪ ናብ ዝኸፍአ ደረጅኡ ከዕርጎ ከም ዝኽእል ተንተንቲ የጠንቅቑ ኣለዉ። ሓያለ ሃገራት ኤውሮጳ ኣብቲ ልፍንታዊ ሓይሊ ከም ዘይጽንበራ ክገልጻ እንከለዋ፣ ብሪጣንያ ግና ኣብ ናይ ፈለማ ጻውዒት ፍቓደኛ ከም ዝኾነት ይዝከር። ኣብ ወሽመጥ ዓረብ ተፈጢሩ ዘሎ ጸጥታውን ወተሃደራውን ወጥሪ ኣብ መንጎ ኢራንን ኣሜሪካን ንዘሎ ዘይምቅዳው ካልእ ኣንፈት ከየትሕዞ ስግኣት ኣሎ። ኣሜሪካን ቱርክን ናብ ሶርያ ዝገብርኦ ዘለዋ ዘይሕጋዊ ወተሃደራዊ ምትእትታው ከቋርጽኦ ኣምባሳደር ሶርያ ውድብ ሕቡራት ሃገራት ባሻር ኣልጃዕፈሪ ጸዊዖም። ኣምባሳደር ኣልጃዕፈሪ ነቲ ጻውዒት ዘቕረበ ባይቶ ጸጥታ ሕቡራት ሃገራት ብ20 ነሓሰ ብዛዕባ መስርሕ ሰላም ማእከላይ ምብራቕ ኣብ ከተማ ኒውዮርክ ኣብ ዘካየዶ ርክብ ኣብ ዝሃቦ መግለጺ እዮም። ወተሃደራዊ ምትእትታው ኣሜሪካን ቱርክን ጠንቂ ምብኣስ ኩነታት ሶርያ ይኸውን ከም ዘሎ ዝገለጸ ኣምባሳደር ኣልጃዕፈሪ፣ እተን ሃገራት ኣብ ጉዳያት ካልኦት ሃገራት ንምእታው ብዝኽልክል ቻርተር ሕቡራት ሃገራት ክቕየዳ ኣተሓሳሲቦም። እቲ ወተሃደራዊ ምትእትታው ሓደ ካብ ጠንቅታት ተርእዮ ግብረ ሽበራ ይኸውን ከም ዘሎ እዩ እቲ ሶርያዊ ኣምባሳደር ዝወቅስ። ብዘይካዚ ኣምባሳደር ኣልጃዕፈሪ፣ ህላወ እስራኤል ኣብ ሮራታት ጎላን ኣብ ዞባ ማእከላይ ምብራቕ ብሓፈሻ፣ ኣብ ሶርያ ድማ ብፍላይ ንዘሎ ጸጥታዊ ዘይምርግጋእ መሊሱ የጋድዶ ከም ዘሎ ሓቢሮም። ግዳማዊ ምትእትታው ጠንቂ ናይቲ ሻሙናይ ዓመቱ ሒዙ ዘሎ ወተሃደራዊ ቅልውላው ሶርያ ምዃኑ ክግለጽ ጸኒሑ እዩ። ኣሜሪካ ምስ ደሴት ታይዋን ኣትያቶ ዘላ ስምምዕ መሸጣ ኣጽዋር ከቢድ ዋጋ ክትከፍለሉ ምዃና ቻይና ብ21 ነሓሰ ኣጠንቂቓ። ቻይና ነዚ መጠንቀቕታ እዚ ዘመሓላለፈት፣ ምምሕዳር ፕረዚደንት ዶናልድ ትራምፕ ነታ ደሴት F-16 ዝዓይነተን 66 ናይ ውግእ ነፈርቲ ክሸጠላ ድሕሪ ምውሳኑ እዮም። እዚ ናይ ልዕሊ 8 ቢልዮን ዶላር ውዕል ኣብ መንጎ ኣሜሪካን ደሴት ታይዋንን ኣቐዲሙ ካብ ዝተገብረ ስምምዕ መሸጣ ኣጽዋር እቲ ዝዓበየ ምዃኑ እዩ ዝግለጽ ዘሎ። በቲ ስምምዕ ዝተቖጥዐት ቻይና፣ እቲ ስምምዕ ኣብ ተግባር ከይውዕል ድሕሪ ምጽዋዕ፣ ኣብ መሸጣተን ነፈርቲ ንዝነጥፋ ትካላት ኣሜሪካ ክትእግድ ምዃና ኣፍሊጣ። እዚ ሓድሽ ስምምዕ ዲፕሎማስያዊ ፍልልይ ኣሜሪካን ቻይናን ገፊሑ ኣብ ዘለወሉ እዋን ብምኽታሙ፣ ነቲ ኩነታት መሊሱ ከየጋድዶ ወተሃደራውያን ተንተንቲ ስግኣቶም ይገልጹ። ደሴት ታይዋን ኣካል ልኡላዊ ግዝኣታ ምዃና እትገልጽ ቻይና፣ ኣሜሪካ ንፖሊሲ ሓንቲ ቻይና ክተኽብር ክትጽውዕ ጸኒሓ ኣላ። ቀዳማይ ሚኒስተር ኢጣልያ ኮይኑ ከገልግል ዝጸንሐ ጁዘፔ ኮንቴ፣ ትማሊ 20 ነሓሰ ብገዛእ ፍቓዱ ካብ ስልጣኑ ብምውራዱ፣ ኢጣልያ ኣብ ሓድሽ ፖለቲካዊ ነውጺ ከም እተሸመት ተቓሊሖም። ቀዳማይ ሚኒስተር ኮንቴ ምስ ሰልፊ ምንቅስቓስ ሓሙሽተ ከዋኽብትን ሰልፊ ሃገራውያንን ብምልፋን ቅድሚ 2 ዓመት ንዝመስረትዎ መንግስቲ ከም ቀዳማይ ሚኒስተር ኮይኑ ክመርሕ ጸኒሖም። ሚስተር ኮንቴ ነዚ ስጉምቲ እዚ ዝወስድ ዘሎ፣ ኣባል ልፍንታዊ መንግስቲ ኢጣልያ ዝኾነን ሕሉፍ የማናዊ ኣረኣእያ ዘለዎን ሰልፊ ሃገራውያን፣ ባይቶ እታ ሃገር ኣብ ልዕሊ ቀዳማይ ሚኒስተር ኮንቴ ናይ ተኣማንነት ድምጺ ክህብ ድሕሪ ዘቕረቦ ሕቶ እዩ። ሚስተር ኮንቴ ንባይቶ ኢጣልያ ኣብ ዘስምዖ መደረ፣ መራሕቲ ሰልፊ ሃገራውያን ማቴዮ ሳልቪኒ ንናቱን ንሱ ዝመርሖ ፖለቲካዊ ሰልፍን ረብሓታት ክብል ነታ ሃገር ናብ ሓድሽ ፖለቲካዊ ነውጺ ይሸማ ከም ዘሎ ብምኽሳስ ዘይሓላፍነታዊ ክብል ዘሊፍዎ። ንናይ ምውራድ ሕቶ ቀዳማይ ሚኒስተር ኮንተ ዝተቐበለ ፕረዚደንት ኢጣልያ ሰርጂዮ ማታሬላ፣ ክሳብ ሓድሽ መንግስቲ ንምምስራት ዘኽእል ዝርርብ ምስተን መላፍንቲ ፖለቲካውያን ሰልፍታት ዝካየድ ኣብ ስልጣኑ ክጸንሕ ጠለብ ኣቕሪቡ ኣሎ። ክልቲኤን ሰልፍታት ልፍንታዊ መንግስቲ ንምምስራት ቅሩባት ምስ ዘይኮና ግና፣ ፕረዚደንት ማታሬላ ንባይቶ እታ ሃገር ብምፍራስ ኣብ ዝሓጸረ እዋን ሓድሽ ባይቶኣዊ ምርጫ ክጽውዕ ምዃኑ እዩ ዝግለጽ። ሰልፊ ሃገራውያን ምስ መላፍንቱ ሰልፊ ምንቅስቓስ ሓሙሽተ ከዋኽብቲ ክሰርሕ ከም ዘይደሊ ይገልጽ ብምህላዉ ግን፣ ኢጣልያ ዳግማይ መንግስቲ ንምቋም ዘኽእል ምርጫ ከተካይድ ክትግደድ ምዃና ብኣግኡ ንጹር ኮይኑ ኣሎ። ኣብ ዝሓለፈ ባይቶኣዊ ምርጫ ኢጣልያ፣ ሰልፊ ሃገራውያን 34 ሚእታዊ ድምጺ ክረክብ እንከሎ፣ ሰልፊ ምንቅስቓስ ሓሙሽተ ከዋኽብቲ ድማ 17 ሚእታዊ ምርካቡ ይዝከር። ቻይና፣ ደቡብ ኮርያን ጃፓንን ስሉሳዊ ዝምድነአን ከደንፍዓ ኣብ ምርድዳእ በጺሐን። እቲ ምርድዳእ ሚኒስተራት ጉዳያት ወጻኢ ሰለስቲአን ሃገራት ብ21 ነሓሰ ኣብ ቻይናዊት ከተማ ቤጂን ኣብ ዘካየድዎ ርክብ እዩ ተበጺሖም። እተን ሃገራት ብኸፊል ብኣሉታ ተጸልዩ ዘሎ ንግዳዊ ዝምድነአን ናብ ንቡር ንምምላስ ብዕቱብ ክሰርሓ ምዃነን ኣብቲ ርክብ ተረዳዲአን። ሰለስቲአን ሃገራት ዝምድነአን ንምድንፋዕ ከም እተሰማምዓ ዝገልጻ ዘለዋ፣ ንግዳዊ ዝምድና ደቡብ ኮርያን ጃፓንን ሓርፊፉ ኣብ ዘለወሉ እዋን እዩ። በዚ ድማ እቲ ስሉሳዊ ርክብ ነቲ ክልተኣዊ ዘይምቅዳው ንምህዳእ እወታዊ ተርኡ ከም ዝጻወት ናይ ቀረባ ተዓዘብቲ ይገልጹ። ሚኒስተራት ጉዳያት ወጻኢ ደቡብ ኮርያን ጃፓንን ብዛዕባ እቲ ኣብ መንጎ ሃገራቶም ተፈጢሩ ዘሎ ንግዳዊ ዘይምቅዳው ንምዝታይ ክልተኣዊ ርክብ ከካይዱ ከም ዝኸኣሉ እዩ ዝሕበር ዘሎ። ጃፓን ንዝተወሰነ ካብቲ ናብ ደቡብ ኮርያ ክትልእኾ ዝጸንሐት ንብረት ካብ ዝሓለፈ ወርሒ ሓምለ ከተቋርጾ ድሕሪ ምውሳና፣ ኣብ መንጎ ክልቲአን ሃገራት ምፍሕፋሕ ከም እተፈጥረ ዝፍለጥ እዩ። ናይ መወዳእታ ዜና። ብራዚል። ኣብ ብራዚል መጠን ናይቲ ኣብዚ ዓመት እዚ ኣብ ጫካታት ኣማዞን ዝተኸስተ ሓደጋታት ባርዕ መሮርን ዝወረደ ኣከባብያዊ ዕንወትን ክብረ ወሰን ዝሓዘ ብምዃኑ ንምቁጽጻሩ ቅልጡፍ ስጉምቲ ክውሰድ ጻውዒት ቀሪቡ። ሃገራዊ ማእከል ጠፈራዊ ምርምር ብራዚል ብ20 ነሓሰ ኣብ ዘውጽኦ መጽናዕታዊ ጸብጻብ ብዝተላዕለ ናይ ሳተላይት ስእሊ መሰረት እቲ ዕንወት ምስ ናይ 2018 ክነጻጸር እንከሎ ብ83 ሚእታዊ ከም ዝዛይድ ሓቢሮም። እቲ ባርዕ መሮር ዝፈጠሮ ዒግታ ትኪ ብ19 ነሓሰ ንከተማ ሳኦ ፓውሎ ብምዕብላኽ መጠን ርእየት ብልዑል መጠን ጎዲሉ ምውዓሉ ማዕከናት ዜና ብራዚል ኣቃሊሐን። ፕረዚደንት ጀይር ቦልሶናሮ ኣሃዱ ምቁጽጻር ኣከባብያዊ ዕቃበ ብዛዕባ እቲ ኣብ ጫካታት ኣማዞን ወሪዱ ዘሎ ብርሰት ኣግራብን ኣከባብያዊ ብዙሕነትን ንዘውጽኦ ጸብጻብን መጽናዕታዊ ጽሑፍን ካብ ሓቂ ዝረሓቐ ምዃኑ ብምግላጽ ቅድሚ ሰሙን ንሓላፊ እቲ ኣሃዱ ካብ ስልጣኑ ከም ዘባረሮ ይዝከር። ብርሰት ኣግራብን ኣከባብያዊ ብዙሕነትን ጫካታት ኣማዞን ዘተባብዕ ዘሎ መንግስቲ ብራዚል ምዃኑ ዝወቕሱ ደቀባት ንፖሊሲ ፕረዚደንት ቦልሶናሮ ዝቃወም ሰልፍታት ኣብ ዓበይቲ ከተማታት ከካይዱ ምጽንሖም ይሕበር። ብዘይካዚ ጀርመንን ኖርወይን ዝርከበን ሃገራት ንዕቃበ ህይወታዊ ብዙሕነትን ምክልኻል ብርሰት ኣግራብን ኣማዞን ክገብርኦ ዝጸንሓ ፊናንስያዊ ደገፍ ከም ዘቋረጻ ዝፍለጥ እዩ። እንተኾነ ግን ፕረዚደንት ቦልሶናሮ ጫካታት ኣማዞን ዕቑር ጸጋ ሃገሩ ምዃኑ ብምግላጽ ኣብኡ ዝግበር ዝኾነ ዓይነት ንጥፈት ይኹን ንምምዝማዙ ዝውሰድ ፖሊሲ ንዝኾነት ካልእ ሃገር ይኹን ኣካል ዝምልከት ከም ዘይኮነ እዩ ዝገልጽ ዘሎ። ዜና ዛዚምና ኣለና። ዝኸበርኩም ተዓዘብቲ፣ ብሩኽ ለይቲ።